ንበዓል ፋሲካ ሰለስተ መዓልቲ እናተረፎ፣ ብዙሕ ግዜ ድማ በዓል ክቐርብ ተሎ ኣብ ገዛና ብሓደሽቲ ኣቑሑ ክኾን ይኽእል እዩ፣ ወይ ድማ ዝነበረና ኣቑሑ ምሕዳስ ንሓስብ ንኾን ኢና። ስለዚ ሎማዓንቲ ብናይ ፈርኒቸር ኣቑሑ እየ ተመሊሰ መፂአ እኒኦኹ። ሎማዓንቲ ለርእየኩም ሶፋ፣ ዓራት፣ ቁምሳጥን፣ ናይ ማእኸል ጠረጴዛ፣ ቲቪ ስታንድ፣ ዳይኒንግ ቴብል ወይ ድማ መብልዒ ምግቢ ሓደሽቲ ዋጋ ሒዘ መፂአ እኒኦኹ ማለት እዩ። እስኹም ዝፅበየኩም ንዚ ቪድዮ እዚ ላይክ 500 ምእታይ፣ ካብኡ ለለ ሰብስክራይብ ገይርኩም ለለ ቤተሰብ ምዃን ዝፅበየኩም ማለት እዩ። ስለዚ ብዙሕ ወግዒ ከይብዛሕና ናብ ፕሮግራምና እናሓሊፍና ኸዚ እስኹም እስካዕ መወዳእታ ምክትታል ኣይትርስዑ ማለት እዩ። ንቐፅል። ስለዚ እዞም እትሪኦም ዘለኹም ሶፋታት እዚኦም ሃመይ ዝበለ መልክዕ ሒዞም ዋግኦም ንገዛኢ እናተፀበዩ እዮም ዝርከቡ ማለት እዩ። ብሓሪፍ ዋጋ ብሓሪፍ ፅሬት ዝተሰርሐ ሶፋ እዩ። ከም ትሪእዎ ኣለኹም ብጣዕሚ ቆንጆ ዝኾነ ሶፋ ንሸውዓተ ሰብ ከፍ ከብል ዝኽእል ሶፋ እዩ ማለት እዩ። ስለዚ እዚ ሶፋ እዚ ኣብዚ ኸዚ ሰዓት እናተሸጠሉ ዝርከብ ዋጋ 56,000 እዩ እናተሸጠ ዝርከብ ማለት እዩ። ንበዓል ፍሉይ ዝኾነ ቅናሽ ተገይሩ ሎማዓንቲ ሓሪፍ ዝኾነ ዋጋ ሒዙ ወፂኡ እኒኦ ማለት እዩ። ዋግኡ 56,000 እዩ እናተሸጠ ዝርከብ እዚ ሶፋ እዚ። ለለ ከምዚ ዓይነት ለለ እትሪእዎ ዘለኹም ሶፋ ለለ ቆንጆ ሶፋ ብሰማያዊ ዓይነት ሶፋ ኮይኑ እዚ ለለ ዋግኡ ካብቲ ቅድም ኢልና ዝረኣናዮ ቅንስ ተቢሎ ለዘለ ብ52,000 ገዛኢኡ እናተፀበየ ይርከብ ማለት እዩ። ስለዚ ብዙሕ ዓይነት ሶፋታት እኒኡ፣ ዝመረፅኹሞ ዲዛይን ተልተሊኩም ለለ ልኢኩም ምስራሕ ይከኣል እዩ። ግን ንበዓል ኸዚ ብፍጥነት ምእታይ ትደልዩ ሰባት ተሃሊኹም ግና ብከምዚ ዓይነት ዲዛይን ተሰሪሑ ዝተቐመጠልኩም እኒኦ። ቀጥታ ንሕና ፅዒና ናብ ዝተፈላለዩ ከተማታት ትግራይ ንልእኸልኩም ንኽእል ኢና ማለት እዩ። ስለዚ እዞም ሶፋ እዚኦም ውዱኣት እዮም። ስለዚ ምግዛእ ብቻ እዩ ዝቐርዮም ማለት እዩ። ኣብ ከተማ መቐለ ብሓሪፍ ዋጋ እናተሸጡ ይርከቡ ማለት እዩ ንበዓል። ስለዚ ምግዛእ ትደልዩ ስልከይ ኣብ ኮሜንት ክቐምጠልኩም እየ። እና ማእኸል ጠረጴዛ ኸ ክንደይ እኒኦ ወይ ክንደይ እናተሸጠ ይርከብ ኢልኩም ለለ ማእኸል ጠረጴዛ ምስ ሶፋ ክኸድ ዝኽእል ካብ 9,000 ጀሚሩ ክሳብ 12,000 ኣብዚ ኸዚ ሰዓት እናተሸጡ ይርከቡ ማለት እዩ። እዚ ንበዓል ሒዙ ዝወፀ ዋጋ እዩ ማለት፣ ንበዓል ፍሉይ ዝኾነ ዲስካውንት ወይ ድማ ቅናሽ ዋጋ ተገይርሎም ዝወፁ እዮም ማለት እዩ። ናዞም ማእኸል ጠረጴዛ እዚኦም ቲቪ ስታንድ ለለ ኣብዚ ኸዚ ሰዓት ቲቪ፣ መስቀሊ ቲቪ ማለት እዩ እነቕምጠሉ ንዓሉ ቲቪ ስታንድ፣ ፍሉይ ፍሉይ ዝኾኑ ኣቕሓታት ለለ ክነቕምጠሉ ንኽእል። ኣብዚ ኸዚ ሰዓት እዚ እውን ካብ 8,000 ጀሚሩ ክሳብ 11,000 ኣብ ለሎ ዋጋ እናተሸጡ ይርከቡ ማለት እዩ። ቲቪ ስታንድ እና ናይ ማእኸል ጠረጴዛ በዚ ዋጋ እዚ ምርካብ ትኽእልዎም ኢኹም። ምግዛእ እትደልዩ ከም ተለመደ ኣብ ኮሜንት ስልከይ እኒአኩም ወይ ድማ ኣብ ፕሮፋይለይ ምግናይ ትኽእልዎም ኢኹም ማለት እዩ። ስለዚ ናይ መኣዲ ምግቢ ወይ ድማ ዳይኒንግ ቴብል ኸ ክንደይ እናተሸጠ ይርከብ ልብል ድማ ምርኣይ ንቐፅል። ኣብዚ ኸዚ ሰዓት ዳይኒንግ ቴብል ወይ ድማ መብልዒ ምግቢ ከም ትሪእዎ ኣለኹም ንሽዱሽተ ሰብ ከፍ ከብል ዝኽእል ብ60,000 እዩ እናተሸጠ ዝርከብ። ከም ትሪእዎ ኣለኹም ብጣዕሚ ፅሩይ ዝኾነ ፅፉፍ ዝኾነ፣ ክሕፀብ ዝኽእል ናይ ሶፋ ጨርቂ ዘለዎ ሓሪፍ ዝኾነ ናይ ማእኸል፣ ናይ ዳይኒንግ ቴብል መብልዒ ምግቢ ብ60,000 ምርካብ ትኽእልዎ ኢኹም ማለት እዩ። እስኹም ምግዛእ ብቻ እዩ፣ ተሰሪሖም ተቐመጡ እዮም። ምግዛእ ትደልዩ ሰባት ተሃሊኹም ከም ተለመደ ደዊልኩም ንዓይ ምንጋር ትኽእሉ ኢኹም። ኣነ ናብ ደስ ዘለኩም ከተማታት ትግራይ ክልእኸልኩም ይኽእል እየ ማለት እዩ። ምስኦም እውን ተወሳኺ ዝኾን ናይ ቲቪ፣ ፍሪጅ፣ ካልኦት ኣቑሑታት እውን ኣብ ናጋ ፕሮግራመይ ተመሊሰ ክመፀኩም እየ። ኣብ ናጋ ፕሮግራመይ ከቕርበልኩም እየ። ብዛዕባ ሰም እውን ለዳለኹሞ ፕሮግራም ስለለሎ እሱ እውን ምክትታል ትኽእሉ ኢኹም። ዓውደ ዓመት ስለ ዝቐርብ ኣሎ ገዛኹም ብሓደሽቲ ኣቑሑ መላሊና ኢና ንሕልፍ ወይ ድማ ንቤተሰብና ሰርፕራይዝ ንገብር ንደሊ ኢና ትብሉ ሰባት ተሃሊኹም ቅድመ ኣውደ ዓመት ሶል ኢለ ተገዚአ ናብ ደስ ዘለኩም ከተማታት ትግራይ ከብፅሐልኩም ስለ ዝኽእል ቅድመ ኣውደ ዓመት ምብፅሑ ተደሊኹም ኦርደር ምግባር ትደልዩ ሰባት ተሃሊኹም ኦርደር ግበሩ። ኣነ ቶሎ ኢለ ከብፅሐልኩም ይኽእል እየ ማለት እዩ። ቲቪ እውን ብ32፣ 42 ክሳብ 55 ዝበፅሑ እኒኡ። ናይ ፍሪጅ እውን ናይ 3.20 ወይ ድማ 3.50 ሊትር ዝሕዙ ፍሪጃት እኒኡ። እሶም እውን ምስ መሕፀቢ ክዳን፣ ናይ ላውንደሪ ማሽን ገይራ ዝተፈላለዩ ኣቕሓታት ስለዘለዉ ብውሽጢ መስመር ኣናጉርኒ ማለት እዩ። ኣነ ዝሓሸ ነገር ገዚኤ ብሓሸ ዋጋ ከብፅሐልኩም ይኽእል እየ ማለት እዩ። ስለዚ ቀፂለ ዘሕልፈኩም ለለ ናብ ናይ ዓራት ዋጋ እዩ። ዓራት ኸ ክንደይ እናተሸጠ ይርከብ ልብል ድማ ምርኣይ ንቐፅል። ኣብዚ ኸዚ ሰዓት ዓራት ብጣውላና ብስፖንጅ ዝስርሑ ዓራታት እኒኡ። እሶም እውን እዞም ዓራት እዚኦም ብጣውላ ተኾይኖም ካብ 27,000 ጀሚሩ እዮም እናተሸጡ ዝርከቡ ማለት እዩ። ጣውላ ዓራት ዝኾኑ ማለት እዩ። ግን ንዞም ዓራት እዚኦም ለለ ስፖንጅ ዝተሓወሱ ዓራት ኸ ክንደይ ይበፅሑ ተኢልኩም ለለ እስካብ 37,000፣ 38,000 ኣብ ለሎ ሜትሮ 50 ዓራት እናተሰርሑ ይርከቡ ማለት እዩ። ብጣውላ ተኾይኑ 27,000፣ ብስፖንጅ ተኾይነለ 37,000 ጀሚሩ እስካብ 38 ልዕሊ እናበለ ይድዩ ማለት እዩ። ኩሎም እዞም ዓራት ጣውላ ዓራት እዚኦም ንዓሎም ዝኾነ መብራህቲ እኒኦም፣ ቆንጆ ዝኾነ ንባዕሎም ኮሞዲኖ ተሰሓቢ ዘለዎም ቆንጆ ዝኾኑ ዓራታት እኒኡ ማለት እዩ። ስለዚ ምግዛእ ትሓስቡ ተሃሊኹም ወይ ድማ ክገዝእ እየ ልብል ዓርኪ ዘመድ ተሃሊኩም ለለ ሼር እናገርኩምሉ እዚ ቪድዮ እዚ ማለት እዩ። ስለዚ እዞም ዓራት እዚኦም ብዙ ዋጋ እዚ ምርካብ ትኽእልዎም ኢኹም። ካብኡ ቁምሳጥን ኸ ክንደይ እኒኦ? ምስ ዓራት ተመሳሳሊ ቁምሳጥን ክዳውንትና ነቕምጠሉ ቁምሳጥን ህንደይ እኒኦ ልብል ድማ ምርኣይ ንቐፅል። ኣብዚ ኸ ሰዓት ቁምሳጥን በዓል ሰለስተ ተኸፋቲ ህንደይ እናተሸጠ ይርከብ ተኢልና፣ ዋግኦም ካብ 22,000 ጀሚሩ ክሳብ 27,000 ኣብ ለሎ እናተሸጡ ይርከቡ። እዞም ቁምሳጥን እዚኦም ንዓለም ዝኾነ ናይ ኮቦርታ መቕመጢ ተወሳኺ ተሃልይዎም ንእሽተይ ዋጋ ውስኽ የብሉ እዮም። ግን ቁምሳጥኑ ብቻ ግን ኣብዚ ኸ ሰዓት ካብ 20,000 ጀሚሩ ክሳብ 26,000 ኣብ ለሎ ዋጋ እናተሰርሑ ይርከቡ እዮም። ስለዚ ንዓለም ዝኾነ ብውሽጢ ሕቡእ ዝኾነ ሳጥን ተሰሓቢ ይግበረልኩም እዩ። ዝተፈላለዩ ክቡር ክቡር ዝኾነ ኣቕሓ ከምኒ ወርቂ፣ ዝተፈላለዩ ኣቕሓታት ክነቕምጠሉ፣ ሕቡእ ስቶር ነቕምጠሉ ይግበረሉ እዩ። ስለዚ እዞም ቁምሳጥን እዚኦም ሰለስተ ተኸፋቲ ካብ 20,000 ክሳብ 26,000 ኣብ ለሎ ዋጋ ምርካብ ትኽእልዎም ኢኹም ማለት እዩ። ካብኡ ለለ እንታይ እዩ ኣብ መወዳእታ ክሕልፈልኩም ልደሊ ነገር ተሃልዩ እንኳዕ ኣብፀሐኩም እናበልኩ ንበዓል ፋሲካ ናጋ ዓርቢ ስቕለት እዩ። ንበዓል እሱ እውን በዓል ሓደ ኣካል ስለ ዝኾነ እስካብ ሰንበት ፍሉይ ፍሉይ ዝኾኑ ፕሮግራማት ክዳልየልኩም እየ። ኣብ ቀዳም ፕሮግራም እውን ናይ ዝተፈላለዩ ናይ ቡን መፍልሒ ናይ ሮሆቦት ለለ ዋጋታት ለለ ሒዘልኩም ክምለስ እየ ማለት እዩ። እስኹም ብቻ ላይክ፣ ሼር፣ ሰብስክራይብ ምግባርኩም ኣይትርስዑ ማለት እዩ። ኣብ መወዳእታ እውን ኩሉ ግዜ ከምለኩም ኣብ ከተማ መቐለ ቦታ ምግዛእ እትደልዩ ወይ ድማ ብደስ ዘለኩም ካሬ መማረፂ ካብ 70 ካሬ ጀሚሩ ክሳብ 200 ካሬ ሜትር 40 ህዱም ክኸውን ይኽእል እዩ ወይ ድማ ሰረት ዝተሰረተ ፊኒሽንግ ለለ ኣብ ክበፅሕ ዝበለ ድማ ዝተፈላለዩ ዓይነት መማረፂ ብደስ ዘለኩም ካሬ ሓሪፍ ዝኾነ ዋጋ ለሎ ማለት እዩ። ሒዘልኩም ክመፅእ ትደልዩ ሰባት ሃሊኹም ንገሩኒ ኣብ ኮሜንት ወይ ለለ ምግዛእ እትደልዩ ሰባት ሃሊኹም ለለ ብውሽጢ መስመር ምንጋር ትኽእሉ ኢኹም። ኣብ ከተማ መቐለ ኣብዚ ኸ ሰዓት ሽዋጢ በዚሑ እኒኦ፣ ገዛእ ስለ ዝሰኣን ኣሎ። እስኹም ለለ ብፍላይ ኣብ ደገ ለለኹም ሰባት ገንዘብኩም ኣብ ባንኪ ካብ ተምጡ ሃምዚ ዓይነት ናብ ኢንቨስትመንት ተተውዕልዎ ብጣዕሚ ኢኹም ተጠቀምቲ ትኾኑ ማለት እዩ። ብዙሓት ሰባት ኣብዚ ኸ ሰዓት ገዚኦም እናሸጡ ብዙሕ ነገር እዮም እናትረፉ ዝርከቡ። እስኹም እውን ምንም ልጎድለኩም ነገር የለይ ትልዕሉ እምበይ። ስለዚ ምግዛእ ትደልዩ ሰባት ሃሊኹም ኣናጉርኒ። ካብ መቐለ ወፃእ ለለ ትደልዩ ሰባት ሃሊኹም ለለ ኣብ ሽረ፣ ዓዲግራት፣ ኣብ ዝተፈላለዩ ከተማታት ትግራይ ምግዛእ ትደልዩ ሰባት ለለ ሰባት ስለ ለለና ምንጋር ትኽእሉ ኢኹም ማለት እዩ። ዝሓሸ ነገር ካባይ ምርካብ ትኽእሉ ኢኹም። ስለዚ ደስ ዝብል ነገር ምርካብ ትኽእሉ ኢኹም። እንኳዕ ኣብፀሐኩም እናበልኩ ደጊመ ኣብ ናጋ ፕሮግራመይ ተመሊሰ እስካዕ ልመፀኩም ላይክ፣ ሼር፣ ሰብስክራይብ ምግባርኩም ኣይትረስዑ። ሰላም ንዓኻትኩም ይኹን ደቂ ዓደይ። ባይ ባይ።